مستيات بيتنا مستيات بيتنا نحكي عن مثل إرتران من صغراء استفعل عليه صحفات تنقص أصل مثلتاتن كعدم محتتاتن حيزا بذكار يسكب رأب إننا ترى الوقت التغرب مدى بيان كفوت لساني من يوز عطواني هاي سجدن عني عبد أحوت ملاخي وخبنا مستري فتحي إسران حموشتان حدار كلتا شحن إسران حدن كاب كتمان رومبرغ جرمن مساخم زالخو زكاريس كبر أبي نلو مزبالنا يتحستو كاريبنا لنا مسانا تنحو اب كتما اديس ابابا اب كبابي شروميدا ዝርከብ ኤምባሲ ኣመሪካ لومي حموس عسران حموشتان حدار كرتا شحن عسران حدن انصار منغست ኣመሪካ زقنع سلاما وسلفي اكايدا لو اب تسلفي حيا لو ناي دكتر ابي مسل زلوو ماليا تخدينوم ايتوبيا اي تفرسنيا ኣመሪካ كبها قرنا ايدكل علي ناي حاسو زيناتات مزرقاح دوا بلن كال انزبلو جرحوتا زحزو من اسيات ترايم ኣብ ኣዲስ ኣበባ ዝርከብ ኤምባሲ ኣመሪካ ብዕለት 5 ሕዳር ብሰንክቲ ኣብታ ሃገር ተኸሲቱ ዘሎ ኩናት ማእሰርቲ ሲቪላውያንን ሕፅረት ቀረብን ንገለ ኣባላቱ ካብ ኢትዮጵያ ከም ዝወፁ ድሕሪ ምግባሩ ኣብዚ ሰሙን እዚ ከዓ እቲ ኤምባሲ ኣብ ከተማ ኣዲስ ኣበባ ሽበራዊ መጥቃዕቲ ክካየድ ከም ዝኽእል ተደጋጋሚ መጠንቀቕታታት ክዝርግሕ ፀኒሑ ኣሎ ናይ መንግስቲ ኢትዮጵያ ናይ መራኸቢታት ሚኒስተር ከበደ ደዲሳ ሎሚ ንማዕከና ዜና ሃገሩ ኣብ ዝሃቦ ጋዜጣዊ መግለፂ ኤምባሲ ኣመሪካ ኣብ ኣዲስ ኣበባ ፈለማ ኣዲስ ኣበባ ብዕጡቃት ተቃወምቲ ተኸቢባ ድሕሪ ምባሉ ኣብዚ እዋን ከዓ ኣብ ኣዲስ ኣበባ ሽበራዊ መጥቃዕቲ ክፍፀም ይኽእል እዩ ብምባል ናይ ሓሶት ዜናታት ይነዝሕ ኣለዎ ኢሉ ንሱ ቀፂሉ ከምዚ ዝኣመሰለ ተግባር ንዝምድና ኢትዮጵያን ኣሜሪካን ዝሃሲ እዩ ክብል ናይ መንግስቱ ቅሬታ ገሊፁ እዚ ከምዚ ኢሉ እንከሎ መንግስቲ ኢትዮጵያ ትማሊ ን4ተ ኤርላንዳውያን ዲፕሎማት ነቲ ዝካየድ ዘሎ ኩናት ብምቃወሞም ካብ ኢትዮጵያ ብቕልጡፍ ክወፁ ኣዚዙ ኣሎ ስርዓት ብልፅግና ዝሓለፈ ዓመት ኩናት ክጅምር እንከሎ እቲ ፍጻሜ ሕጊ ናይ ምኽባር ስጉምቲ እምበር ኩናት ኣይኮነን ይብል ነይሩ ድሓር ናይ ህልውና ሕቶ እዩ ብምባል ናይ ክተት ኣዋጅ ኣውጁ ቀፂሉ ማዕከና ዜና ምዕራብን ሃገራት ምዕራብን ክንቃለሰን ኣለና ብምባል ነቲ ጉዳይ መሊሱ ኣስፊሕዎ ኣብ መወዳእታ እውን እዚ ኩናት ናይ ኣፍሪቃ ኩናት እዩ ኢትዮጵያ ንመላ ኣፍሪቃ ወኪላ ትቃለሶ ዘላ ናይ ልዑላውነት ምኽባር ታሪኻዊ ኩናት እዩ ብምባል ንኣፍሪቃውያን ናይ ክተት ኣዋጅ ኣውጁ መራሒ መንግስቲ ኢትዮጵያ እውን ንገለ ፍሉጣት ስፖርተኛታት ሒዙ ንግንባር ወፊሩ ሎሚ ኣብ ኢትዮጵያ እቲ ቃልሲ ምስ መን ይካየድ ከም ዘሎ ብሕፅር ዝበለ ክትርዳእ ኣዝዩ ኣፀጋሚ ኮይኑ ኣሎ ኣብዚ ሓለፈ ሰንበት ኣብ መላእ ዓለም ኣንጻር ምትእትታው ኣመሪካ ኣብ ጉዳይ ኢትዮጵያ ብዝምልከት ኤርትራውያን መፍቀርቲ ኣምሓራ ዝርከብዎ ዓበይቲ ሰላማዊ ሰልፍታት ተኻይዶም ነይሮም ኣብቲ ሰላማዊ ሰልፍታት ማዕከናት ዜና ምዕራብ ብፍላይ ከዓ ንሲኤንኤንን ቢቢሲን ዝኽንኑ ንመንግስቲ ኣመሪካ ከዓ ፖሊሲኡ ክቕይር ዝፅውዑ ጭርሖታት ይቃልሑ ነይሮም ሎሚ ቀንዲ ስራሕ ቀዳማይ ሚኒስትር ኢትዮጵያ ብምክትሉ ደመቀ መኮነን ይካየድ ከም ዘሎ ይግለጽ ኣሎ ደመቀ መኮነን ኣብ ኢትዮጵያ ምስ ዝመፀ መንግስትን ምስ ዝኾነ ቀዳማይ ሚኒስተርን ካብ መለስ ሃይለማርያም ክሳብ ኣብይ ወትሩ ምክትል ቀዳማይ ሚኒስተር እዩ እቲ ሓደ እዋን ኤርትራውያን ካብ ኢትዮጵያ ምፍላዮምን ብነፃነቶምን ጉህያትዮም ኢሉ መግለፂ ዝሃበ ኣምባሳደር ዲና ሙፍቲ ብተመሳሳሊ ካብ እዋን ደርግ ክሳብ ሎሚ ካብታ ዘለዋ ከይተንቀሳቀሰ ብሓላፍነት ዝቕፅል ዘሎ ሰብ እዩ ስለዚ እዞም ሰባት ስልጣኖም እንተዘይኮይኑ ዝኾነ ናይ ባዕሎም ፖለቲካዊ ዕላማን መርገፅን የብሎምን ዝነገሰ ንጉሶም ዝበረቐ ፀሓዮም እዩ ሎሚ እዛ ኩላ ሃገራዊት መሲላ ኣብ ፊት ኤምባሲ ኣመሪካ ተኣኪባ ዝወዓለት መንእሰይ ፅባሕ ናብ ኣሜሪካ መእተዊ ቪዛ ክትልምን ወይ ዲቪ ክትመልእ ተሰሪዓ ክትውዕል እያ ኢትዮጵያውያን መንእሰያት ኣብ ዓለም ብዘይካ ኣሜሪካ ካልእ ሃገር ዘላ ኣይመስሎምን ኣሜሪካን ኣገር ክበሃል እንከሎ ምድረገነት እዩ ስለዚ ቀዳምነት ኣፍሪቃውያን ይኹኑ ኢትዮጵያውያን ክቃለሱሉ ዝግባእ ነገር ንመግለፂ መንግስቲ ኣመሪካ ዘይኮነ ነቲ ኣብ ልዕሊ ኣመሪካ ኣብ እምሮኦም ቀሪፆሞ ዘለው ናይ ኣምልኾ ስነሓሳብ እዩ ብዝኾነ ካብ ኢትዮጵያ ዜጋታትን ዘውፃ ዘለዋ ሃገራት ብዙሓት እየን ትማል እኳ
መንግስቲ ጀርመንን እንግሊዝን ዜጋታቶም ከይውዓሉ ከይሓደሩ ናብ ሃገሮም ክምለሱ ገንዘብ እንተዘይብሎም ክሳብ ብዘይወለድ ከለቅሖኦም ከምዝኽእላ ክገልጻ ውዒለን ኣለዋ። ኣብ ከተማ ኣዲስ ኣበባ ዝርከብ ኤምባሲ ሩስያ ግን ኣብታ ከተማ ዘሎ ኩነታት ዝተረጋግአ ስለ ዝኾነ ሰራሕተኛታተይን ስድሮኦምን ካብቲ ሃገር ናይ ምውፃእ ትልሚ የብለይን ኢሉ ኣገልግሎት ፕረስ እቲ ኤምባሲ ብማሕበራዊ ሚድያ ኣብ ዝዘርግሖ መግለፂ እቲ ኤምባሲ ልሙድ ስርሑ ይቕፅል ከም ዘሎ ገሊጹ። ብምኽንያት እቲ ዝቕፅል ዘሎ ኩናት ኣብ መላእ እቲ ሃገር ን6ዱሽተ ኣዋርሒ ዝፀንሕ ኣዋጅ ህፁፅ ግዜ እኳ እንተተኣወጀ ኣብ ዕለታዊ ምንቅስቓስ እታ ከተማ ዝጎልሐ ለውጢ ከምዘይተረአየ እቲ ኤምባሲ ሓቢሩ። ኣብ ዙርያ ህንፃታት መንግስቲ ምዕርፎ ነፈርትን ቀንዲ ትካላት መንግስትን ፅኑዕ ሓለዋ ከም ዝካየድ እውን ገሊጹ። እንተኾነ ኤምባሲ ሩስያ ዓለምለኻዊ ምዕርፎ ነፈርቲ ቦሌ ልሙድ ስርሑ ይሰርሕ ምህላው ብምግላጽ ከምቲ ኣብ ቀረባ በዓል መዚ ሲቪል ኣቪሽን ኢትዮጵያ ዝበሎ ኣብ ክልል ኣየር እቲ ሃገር ዝካየዱ በረራታት ድሕነቶም ዝተሓለወ ምዃኑ እቲ ኤምባሲ ኣዘኻኺሩ። ስለዝኾነ ድማ ኣብ ኣዲስ ኣበባ ዝርከብ ኤምባሲ ሩስያ ልሙድ ስርሑ ይዓምም ከም ዘሎን ሰራሕተኛታቱን ስድሮኦምን ካብቲ ሃገር ንምውፃእ ከምዘይተለመን ኣፍሊጡ። እንተኾነ ዜጋታት ሩስያ ህፁፅ ጉዳይ እንተዘይገጢምዎም ናብ ኢትዮጵያ ከይገሹ እቲ ኤምባሲ ኣጠንቂቑ። ሩስያን ቻይናን እተን ቀንዲ ተሓለቕቲ ብልፅግና ኮይነን ኣብ ባይቶ ፀጥታ ሕቡራት ሃገራት ዓንቀፍቲ ኮይነን ፀናሓ ሃገራት ምዃነን ዝተፈልጠ ኮይኑ ብፍላይ ሩስያ ኣብ ኣፍጋኒስታን ናይ ሽበራ ዕጡቓት ጣሊባን ናብ ርእሰ ከተማ ካቡል ክኣት ምስ ቀረቡ ኤምባሲየ ኣይዓፅውን ኢላ ደው ዝበለት ሃገር ምዃና ይንገረላ። ሎሚ ኣሜሪካን ሃገራት ምዕራብን ንየማን እንተይለን ቻይናን ሩስያን ከዓ ንፀጋም እናበላ ኣብ ህልኽ ተፀሚደን ከም ዘለዋ ኩሉ ዝርድኦ ኮይኑ ሩስያን ቻይናን ኣብ ጉዳይ ኢትዮጵያ ከምዚ ዓይነት መርገፂ ዝወሰዳ ምስ ህዝብን መንግስትን ኢትዮጵያ ፍቕርን ድንጋፀን ሓዲርዎን ዘይኮነ ረብሐአን ከምኡ ስለ ዝኾነ ጥራሕ እዩ። ገለ የዋሃት ግን ንሩስያን ቻይናን ቪቫ ክብሉ ይረኣዩ። ብፍላይ ኤርትራውያን ክንርስዖ ዘይብልና ኣብ እዋን ደርግ ዓድታትና ዝነደደ ህዝብና ብነፈርቲ ዝተደብደበ ኩሉ ብናይ ሩስያ ድጋፍ እዩ። መንግስቱ ሃይለማርያም ኮሚኒስታዊ እዩ ኢላ ተኣምን ዝነበረት ሩስያ ንመቐጥቀጢና ዝኸውን ብረት ብነፃን ብለቓሕን ይዕጢቓ ንህላውነትና ክተጥፍእ ብዙሕ ፃዕርታት ዝገበረት ሃገር እያ። ቻይና ከዓ ኣብዚ እዋን ንመላእ ኣፍሪቃ ሓጋዚ ተመሲላ ገንዘብ ብምልቃሕ ትሕቲ ቅርፅታት ክሰርሕ ኣነ ከም ኣሜሪካ ናይ ኩናት ኣይኮንኩን እናበለት ፃድቅ ክትመስል ድራማ ትሰርሓ ኣላ። እንሆ ከዓ ቻይና ንመብዛሕትአን ሃገራት ኣፍሪቃ ብዕዳ ኣብ ትሕቲ ቁፅፅራይ እትያ ብርሑቕ ክትገዝአን ጀሚራ ኣላ። ህዝቢ ኣፍሪቃ ብፍላይ ከዓ ህዝቢ ኢትዮጵያ ብቐሊሉ ሓንጎሎም ክሕፀቡ ስለ ዝኽእሉ ዝኾነ መንግስቲ ብፕሮፓጋንዳ ንቐንዲ ጉዳይ ገዲፎም ኣብ ካልእ ሃለው ክብሉ ክገብሮም ክኢሉ ኣሎ። ናይ ኣፍሪቃ ፀገም ኣባና ምስ ነብስናን ኣተሓሳስባናን እዩ። ንሱ እንተተፈዊሱ እቲ ብግዳም ዝመፅእ ቀሊል እዩ። ንሓድሕድካ ጁንታን ባንዳን ክትበሃል እናውዓልካ ንኣሜሪካን ሲኤንኤንን ክትቃወም ክሳራ ጥራሕ እዩ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራ ዝተፈላለየ ፅሑፋት ተንቀሳቃሲ ምስልታትን ቃለ መሕትታትን ሒዛ ብዘካርያስ ክብሪ ኣብ እናተዳለወት እትቐርብ መደብ እያ። ኮፎቲ ልሳነይ መን ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኺ ግና መሰለይ ፍትሒ